መርሓባ የሕዋተይ፣ ኣብ ዘዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ናይ ሎሚ ቅነ ኣገደስቲ ቪድዮ ዝበልክዎን መሊሰ ኣብዚ በብሓደ ክነግረኩም ይደሊ። ቀዳመይቲ ኣገዳሲት ቪድዮ ኣብ ሙሉእ ዓለም ዘለና፣ እዚኣ ከዓኒ ናይዚ ቴሌፎን ዝበልክኹም፣ ያ፣ 10 ቅርሺ ንሓደ ዓሚል ክትወሃብ ትኽእል፣ ፕላስ 5% ንሓደ ዓመት ድዩ ንክልተ ዓመት። ኣብቲ ቪድዮ ብዝያዳ ሓበሬታ ኣለኩም። 6 ደቂቕ እያ እቲኣ ቪድዮ ኣብ ዩቲዩብ ዘላ፣ ኣብ ሙሉእ ዓለም ዘለና ክንጥቀመላ ንኽእል ኢና። እዚኣ ክሳብ 200-300 ዝገበሩ ሰባት ኣለዉ በዚ ማለት እዩ። ግን ክሳብ ዕለት 30 ወርሒ 4 እዚኣ ዝመፅእ ዘላ ሰሉስ ማለት እያ ጥራዩ እዚ ኣክስዮን ዘሎ። ስለዚ ሼር እንተትብልዎ ፅቡቕ ነይሩ። ኣብ ዩቲዩብ 6 ደቂቕ ቪድዮ ኣላትኩም ኣጆና ትብል ዩቲዩብ። እቲ ዩቲዩብ ናተይ ከዓ ኣብ ቲክቶክ ትርእዩኒ እንድሕር ኣለኹም ኣብቲ ባዮ ኢኹም ትረኽብዎ። ከም ብዙሕ ካልእ ኣገዳሲ ሊንክ ኣብቲ ባዮ ናተይ ኢኹም ትረኽብዎ። እቲ ካልእ ኣገዳሲ ሊንክ ከዓ ኣብ ዩቲዩብ ትርእዩኒ ኩሉ ግዜ ኣብቲ ኮመንት ወይ ዲስክሪፕሽን ቦክስ ክሓድገልኩም እየ። ኣብኣ ሊንክ ትሪ ኣላትኒ። እዚ ከዓ ሓደ ብሉፅ ካብቲአን ፕሮዳክትስ ኣብኡ ዘለዋ ከዓኒ ንኩላትኩም ናብ ዓዲ፣ ናብ ኢትዮጵያ ድዩ ናብ ሱዳን ድዩ ናብ ዝኾነ፣ ናብ ሱዳን እኳ የለን መስለኒ፣ ግን ፈትሽዎ እሞኒ፣ ኡጋንዳ ወይ ብዙሕ ካልእ ዓድታት፣ ኣብኡ ብኣኣ ክትሰዱ ትኽእሉ ኢኹም። እዚ ከዓኒ በቲ ናይቲ ዓዲ ሸርፊ ወይ ድማኒ ብዶላር ናብ ድላይኩም ሃገር ክትሰዱ ትኽእሉ ኢኹም። ፕራይቨት ዲኹም ወይ ቢዝነስ ኣለኩም ድዩ ክትሰዱ ትኽእሉ ኢኹም። እቲኦም ቢዝነስ ዘለዎም፣ ቀጻሊ እንድሕር ኮይኑ፣ እቲ ብብዝሒ ዝሰዱ እንድሕር ኮይኖም ገንዘብ ብውሽጢ ከምዚ ትማሊ ዝበልክዎ፣ ሽሞምን ቴሌፎኖምን ኢሜይልን እቲ ሽም ናይቲ ትካልን ብሓንሳብ ትሰዱለይ። ኣነ ከዓኒ ሓደ ጥዑይ ሰብ ኮንታክት ዘለኒ ምስቲኦም ገዛ ኣለኒ፣ እሱ ክድውለልኩም ይኽእል እዩ። ፍሉይ ውዕል ክትገብሩ መታን ማለት እዩ። ካልእ ከዓኒ መታን ከመይ ጌርኩም እቲ ዝበለጸ ዋጋ ክትረኽቡ ከም ትኽእሉ ምሽ ኣለኩም። ፐርከ እንታይ እዩ ከዓኒ፣ ስለምንታይ ከራኽበኩም ዝደሊ፣ ሓንሳ ሓንሳ ፍልልይ ኣሎ ካብ ሓደ መዓልቲ ናብ ሓደ መዓልቲ እቲ ከረንሲ ሬት። እዚ ከዓ ከመይ ጌርካ ኢኻ ትፍትሾ፣ ኣየናዩ ብሉፅ ወይ ከመይ ጌርካ ኢኻ ተወዳድሮ። ከማን ቀደም ቅድሚ ሕጂ ዓሚ ድየ ገለ ቪድዮ ዝሰራሕ ከሎ ኣብቲ ዩቲዩብ ድለይዎ፣ ኣብ ፕሌይሊስት ገንዘብ ወይ ኮንትራክት ወይ፣ ያ፣ ኣብኡ ክትረኽቦ ኢኹም። ድሓን ከም ክትሰድድ ከለኻ ስኒ ብሓዋላ ዲኻ ትሰድድ ወይ በዚኦም ፕላትፎርም ዲኻ ትሰድድ፣ ኣብኡ ክስተይ ኣለኩም። ባይ ዘ ወይ፣ ስለምንታይ ከዓ እዚ ፕላትፎርም ኣነ ይድግፎ? ቀዳማይ ነገር ሕጋዊ ገንዘብ እዩ። ካልኣይ ነገር ሪሲት ትወሃብ ኢኻ። ሪሲት ከዓኒ ፅቡቕ ኣሎ፣ ክፉእ ኣሎ፣ ሪሲት ኣለካ። ብሓዋላ እንድሕር ሰዲድካዮ ግን ብጣዕሚ ከቢድ እዩ። ኣብ ህልኽ እንድሕር ኣለኻ ክትረዳዳእ እቲ ገንዘብ ክንደይ ከም ዝሰደድካሉ ነቲ ሰብ፣ ከምኡታት ኬስስ ከማን መፂኑ ኣሎ ብውሽጢ ቅድሚ ሕጂ፣ ወላ ሓደ መረጋገፂ የብልካን ማለት እዩ። ብሕልፊ ኣብ ቢዝነስ ዓለም ወይ ኣብ ዝኾነ ውዕል ዝገበርካዮ፣ እንድሕር እቲ ሰብ ጠሊምካ ገንዘብ ብሓዋላ ሰዲድካሉ ክትረትዖ ከማን ከቢድ እዩ። ስለዚ ኩሉ ግዜ እቲ ሕጋዊ መገድስ ናቱ ብሉፅነት ኣለዎ። ብሕልፊ ኣብ ጠበቓን ገለን እንድሕር በፂሕካ፣ እዚኣ ከማን ኣብ እግሪ መገደይ ክብለኩም ይደሊ። እቲ ከመይ ጌርካ ከም ተወዳድሮ ግን ከዓ ብዝያዳ ኣብቲ ዩቲዩብ ረኣይዎ፣ እቲ ኣርእስታ ይዝክራን እየ። ግን ፈትሽዎ ድሓን ኣብቲ ፕሌይሊስት፣ በቲ ፕሌይሊስት እንድሕር ከድኩም ምስኡ፣ ያ፣ ብቐሊሉ ክትረኽቦ ትኽእሉ ኢኹም። ፕሌይሊስት ማለት ከዓ ነቲኦም ዘይትፈልጥዎ ሓደ ኣርእስቲ ዘለዎ ኣብ ሓደ ቦታ ትረኽቦ ማለት እዩ። ዝተመሳሰለ ኣርእስቲ ወይ ሓደ ኣርእስቲ፣ ዝተመሳሰለ ኣርእስቲ እምበር እያ፣ ሓደ ቴማ ዝኾነ ሓደ ቶፒክ እያ። ካልእ ከዓኒ ናይ ቪዛ ኣጋጣሚ ብዙሕ ክትሓቱ ንቐኒኹም። ሰብ ክተምፅእ እንድሕር ደሊኻ፣ ሓፍትኻ ድያ ወይ ያ ኣዴኻ ክትበፅሓካ ካብ ካልእ ሃገር ናብ ጀርመን ወይ ናብ ኣውሮጳ፣ ብጠቕላላ ግን ኣብ ኩሉ ምዕቡል ሃገር እቲ ኣገባብ ኣብዚ ኸማን ዝተመሳሰለ እዩ። ኣብኣ ኸማን ቪድዮ ኣላትኩም። ኣብ ቪዛ ዝብል ፕሌይሊስት ኣሎ፣ ወይ ድማ ሓድሽ ሕጊ ጀርመን ኣብኡታት ከማን ይህልው እዩ። ፐርከ እቲ ፕሌይሊስት ኩሉ ግዜ ባዕልኹም በቲ ኣርእስቲ ክትፍትሽዎ ኣለኩም። ሓንሳ ሓንሳ ገሊኡ ኣብ፣ ያ፣ እቲ ኣብ ሓዲኡ ጥራይ እዩ ዘሎ። መቸም እቲ ኣጋባብ ግን ኣብ ኩሉ ሓደ እዩ። መዓስ ኢኻ ንሰብ ክትዕድም ዝፍቀደልካ፣ መዓስ እዮም ብቐሊሉ ኦኬ ዝብሉኻ፣ መዓስ እዮም ኖኖ ዝብሉኻ፣ እዚኢታት ኩሉ ኣረዲእ ኣለኹ። ኣብ ከምኡ ኸማን ብዙሕ ብውሽጢ ሕቶ ይመጻኒ እዩ። በብሓደ ግን ክምልሰልኩም ኣይክእልን እየ። ከምኡ ከዓኒ ኣብዚ ሎሚ ቅነ፣ ዳርጋ ሰለስተ ኣርባዕተ ሰሙን ገይሩ ዘሎ ብዙሕ ዲስካሽን ኣሎ ብዛዕባ ኦንላይን ቢዝነስ። ኦንላይን ቢዝነስ ከዓ ዝተፈላለየ እዩ ዘሎ። ኦንላይን ቢዝነስ ክንብሎ ንኽእል ብሕልፊ እዚ ኔትወርክ ማርኬቲንግ ኦዳ ኔትስቨርክ ማርኬቲንግ ብጀርመን ይበሃል፣ MLM ማርኬቲንግ ብእንግሊዝ ይበሃል፣ ማልቲ ሌቭል ማርኬቲንግ። እዚኢታት ከዓ ኩሉ ዝተፈላለዩ። ኣብዚ ንኣብነት እንታይ ክሸጡልካ ክእሉ? ኣቑሑት ንጥዕናኻ ዝኾነ ወይ ዝኾነ ካልእ ኣቑሑት ንቆርበትካ ድዩ ወይ ወትኤቨር ያ፣ ንጽባቐ ድዩ? ካልእ ከዓ እንታይ ብዙሕ ኣለዎም? ኢንሹራንስ ክሸጡልካ ክደልዩ ይኽእሉ እዮም። ካልእ ከዓኒ፣ ያ፣ ኢንሹራንስ፣ what else? ያ፣ ወይ ዝኾነ ካልእ ፕሮዳክት ምሻለኩም ናይ ጥዕና፣ ናይ ጽባቐ፣ ዝተፈላለየ ፕሮዳክት ክኸውን ይኽእል እዩ። ስለዚ ስኒ ልክዕ ክትፈልጦ እዚ ከምዚ ፕሮዳክት ጥራይ እዮም ዝሸጡ ከማን ክትብል ኣይትኽእልን ኢኻ። ግን ንኽትፈልጦ፣ MLM ድዩ ወይ ድማ MLM እንድሕር ኮይኑ ከማን ስኒ፣ ጽቡቕ ድዩ፣ ክትብል ማለት ስኒ ንዓኻ የዋፅኣካ ድዩ ኣየዋፅኣካን ንኽትፈልጦ ቪድዮ ሰሪሐ ኣለኹ። ከመይ ጌርካ ባዕልኻ ክትፍትሾ ከም ትኽእል። ኣብዚ ከዓ ብጠቕላላ ክንብል ዘለና ብዙሕ ዓይነት ዌብሳይት ኣለዋ። ብአን ክትፍትሽዎን ትኽእል ኢኹም። ብቐሊሉ፣ ኮለል ከይበልካ እቲኣ ካምፓኒ ኣብኣ ብጉግል ክትፍትሾ ትኽእል ኢኻ ብሓፂሩ። ብዛዕባኦም እንታይ እንታይ ኣሎ። ግን ኩሉ ግዜ ኣብ ጉግል ዝኾነ ነገር ሪሰርች ክትገብር ከለኻ፣ ስቕ ኢልካ ጽቡቕ ኣርቲክል ጥራይ እንድሕር ረኺብካ ከማን መን እዩ ጽሒፍዋ እዚኣ ጋዜጣ ወይ እዚኣ ኣርቲክል ኢልካ ከዓ ክትሓትት ኣለካ። በርከ ባዕሎም ንሳቶም እንድሕር ጽሒፎሞ ስኒ፣ ያ፣ ጽቡቕ ጥራይ እዮም ክጽሕፉ ዝኽእሉ። በርከ ሓንሳ ሓንሳ ኣብ ጉግል ኣይርዳእካን እዩ። ኣየናይ እዩ እቲ ሬክላም ባዕሎም ንነብሶም ዝንእድዋ ዘለዉ፣ ኣየናይ እዩ ከዓኒ ካብ ሳልሳይ ኣካል ናይ ብሓቂ ብዛዕባኦም ዝጸሓፍ ዘሎ። ኣብ ከምዚ ከዓ ክነስተብህል ኣለና። ብቐሊሉ ግን ኮራ ትበሃል ኣላ። ኣብኡ ሕጂ ንኣብነት ብዙሓት ኤክስፐርትስ ብዛዕባ ዝተፈላለየ ኣርእስቲ ዝዛረቡ እዮም። ከምኡ ከዓ በብዓይነቱ ስኬም ቱል ኣለዋ። ከምዚ ክትፍትሾ ትኽእል ስኬሚንግ ድዩ ከመይ እዩ? ያ፣ ሓንቲ ከዓ ንባኒ፣ ፕሮዳክት ዝርሳዕ ክወሳ ጠፊኣት ንፅኒሓ ናይ ኢንቨስትመንት ፕሮዳክት ከማን ክኸውን ይኽእል እዩ። እዚ ሃይፐርቨርስ ብዙሓት ኣሕዋትና ገንዘብ ዘጥፍኡ፣ ክሪፕቶ ኩረንሲ ክኸውን ይኽእል እዩ። ብሎክቼን ክኸውን ይኽእል እዩ። ምሻለኩም ዝተፈላለየ ፕሮዳክት ናይ ኢንቨስትመንት ከማን ክኸውን ይኽእል እዩ። መሊሰ ክደግመን እየ። ናይ ጽባቐ ክኸውን ይኽእል እዩ፣ ናይ ጥዕና ክኸውን ይኽእል እዩ፣ ኣቑሑት ናይ ገዛ ከማን ክኸውን ይኽእል እዩ። ናይ ዝኾነ ኣቑሑት፣ ዝብላዕ ድዩ ክትጥቀመሉ ትኽእል፣ ወይ ኢንሹራንስ ክኸውን ይኽእል እዩ፣ ሰርቪስ ማለት እዩ ኢንሹራንስ ምሽቶ፣ ወይ ድማ ኢንቨስትመንት ፕሮዳክት። እሳ እያ ጠፊኣት ንፀኒሓ። ኢንቨስትመንት ፕሮዳክት ከማን ዝተፈላለየ፣ ንኣብነት ገሊኦም ከዓኒ፣ ሓደ ሼር፣ ኣልሶ ሼር ሆልደር ዶ ክትከውን ትኽእል ትደሊ ናይ እዚኣ ሓዳሽ ካምፓኒ ኢሎም፣ ሼርስ ይሸጡልካ ከምዚ፣ ክፍሊት ናይቲኣ ካምፓኒ። ግን በቃ ብዙሕ በብዓይነት እዩ። ኣብ ከምኡ ክንጥንቀቕ ኣለና ማለት እዩ። ስኒ ኩሉ ግዜ ኣቑሑት ጥራይ ኣይኮነን። ግን ብዝቐሊሉ እንታይ ተመክሮ ኣሎ ክሳብ ሕጂ ብዛዕባ እዚኣ ካምፓኒ ኢልካ ክትሓትት ትኽእል ኢኻ። ሎሚ ቅነ ከማን ሓንቲ ሓዳሽ ሓፍትና ካልእ ኣምፅያ ነይራ። እቲ ሽሙ ከማን ኣብዚ ብዙሕ ክብል ኣይደልን እየ። ደሓን ፕርከቲ ሰብ ብጌጋ እዩ ዝርድኦ። እንድሕር እዚኣ ካምፓኒ ተጠንቀቑ፣ እዚኣ ከምዚ ግበሩ እንድሕር ኢልካ ካብዚ፣ ጸላኢ ትፈጥር። እቲ ሓቂ እንዳተዛረብካ እቲ ሰብ ከምዚ ፐርሰናል ኣታክ ትገብሮ ዘለኻ ይመስሎ። ናይ እሱ ይኮነን። እቲ ሓቂ ክንዛረበሉ ኣለና። እንድሕር ነቲ ሰብ፣ ጥዕንኡ ይጎድእ ኮይኑ፣ ነቲ ሰብ፣ ገንዘቡ እንድሕር ጥራይ ይበልዕ ኮይኑ፣ ግዚኡ ጥራይ እንድሕር ይበልዕ ኮይኑ፣ ግዜኻ ከማን እኳ ኣብ ዘይከውን ክተዋፍር ኣይትደልን ኢኻ። ገንዘብ እንድሕር ዘይበልዑኻ ምስኦም 10 ግዜ ኣኼባ ክትከይድ ከለኻ፣ 10 ግዜ ምስኦም ክትራኸብ ከለኻ፣ ግዜኻ ከማን፣ ካብ ገንዘብካ ይኸብር። ተረዲእኹምኒ? እዚአን ሰለስተ ስኒ፣ ክትከስር ስኒ ኣይትደልን ኢኻ። ስለዚ ክሳራ እንድሕር ኣለዎ እዚኢታት ከኣስኒ ክንዛረበሉ፣ መሰልና ክኸውን ኣለዎ በሃሊት እየ ኣነ። ነፃ ኮይና ኣነ ከማን ዝኾነ ፕሮዳክት እንድሕር ኣምፂአልኩም ዝኾነ ነቐፌታ ነፃ ኮይነ ክቕበሎ ኣለኒ። ፈትየዮ ድየ ፀሊኤዮስ፣ ክቕበሎ ኣለኒ። እዚኣ ፕሮዳክት ተምፅያ ዘለኺ ከምዝን ከምዝን ተመክሮ ገይረ ኢልኩም ዌልካም ክትፅሕፉለይ። ካልእ ሰብ ከዓኒ ናብዚ ሶሻል ሜድያ ክመፅእ ከሎ ፅቡቕ ጥራይ ክሰምዕ ክፅበ የብሉን። እቲ ሰብ ከዓኒ እንድሕር ነፃ ኮይኑ ነቐፌታ ሂብዎ ነቲ ፕሮዳክት ወይ ነቲ ስራሕ ክቕበሎ ኣለዎ። ግን ሕጂ ኣነ ብሰንኪ ከምዚ ኢታት ከምኡ ስለ ዘጓነፈኒ፣ እቲ ሰብ ከዓ ስለ ከምዚ ንዕኡ ዳውን ክትገብሮ ዝደለኻ ስለ ዝመስሎ፣ ድብድቡ ግን ክብለኩም ይደሊ፣ ዕዉራት ኣይንኹን፣ ነስተብህል። ኣብ ምንታይ ኢና ገንዘብና ነዋፍር ዘለና? ብዙሕ ግዜ ከዓ ናይዚኦም MLM ማርኬቲንግ ብጠቕላላ ብዘይ ምጥቃስ ዝኾነ ሽም እንታይ ክንብል ንኽእል? ብዙሕ ግዜ እቲ ፕሮዳክት ናቶም ኳሊቲ ናቱ ምስቲ ዋጋስ ኣይከይድን እዩ ብሓፂሩ። እቲ ኳሊቲ ከማን ገሊኡ ኣብ ጥዕና ካብ ሓደጋ ከብፅሖ ዝኽእል ክኸውን ይኽእል እዩ። ሓደ እዚ ንባዕሉ ኣብ ኢንተርኔት ክትርእይዎ ትኽእሉ ኢኹም። ወይ ድማኒ እቲ ኳሊቲ ናቱ ኖርማል ከሎ ምሻለክን ከምዚ ክቡር ዘይኮነ እቲ ፕሮዳክት ኢንግሪዲየንትስ፣ እቲ ቀመማት ኣብቲ ፕሮዳክት ዘሎ፣ እቲ ዋጋ ግን ላዕሊ ይሰቕልዎ። ከምዚ ፍሉይ ፕሮዳክት ገይሮም መልታን ከቕርብዎ፣ እቲ ዋጋ ከዓ ምስኡ ላዕሊ ይሰቕልዎ። እቲ ፕሮዳክት ግን ዝተመሳሰለ ኣብ ካልእ ቦታ ጥዑይ እንድሕር ኮይኑ ማለት እዩ፣ ብሕሱር ክትረኽቦ ትኽእል ኢኻ። ስለዚ ስኒ ብውሽጢ ውሽጢ ክሸጡልካ ከለዉ እስኻ ነቲ ኣብ ፕሮዳክት ጥራይ ኣይኮንካን ትኸፍላ። ክንደይ ሙሉእ እቲ ኣስካላኡ፣ እቲ ሰባት፣ እቲ ሰንሰለት ዘለዉ ንዕኦም ኮሚሽን ስለ ክኸፍሉ ዘለዎም፣ እሳቶም ከዓኒ ከከም ሰብ ዘእተዉ እዮም ዝኽፈሉ። ተረዲኹምኒ? እቲ ፕሮዳክት ይሸጥዎ እንዲዮም፣ ግን በቲ ኮሚሽን ከዓኒ ይነብሩ እዮም። ካብ ሕጂ ንዓኻ እንድሕር እትዮምኻ፣ ንዓኻ፣ ንሓፍትኻ፣ ንሕዋትካ እንድሕር እትዮም፣ ካብ እስኻ ከዓ ንሸጥካ ምስ ሕዋትካ፣ ካብ ኩላትኩም እቲ ሰብ ዘእትወካ፣ ካብ ኩላትኩም ከዓ መሊሱ እዩ ገንዘብ ዘእቱ። ስለዚ ንዕኦም እንታይ እዩ ኣገዳሲ? ሓድሽ ሰብ ኣብቲ ኔትወርክ፣ ኣብቲ ሰንሰለት ክኣቱ፣ ምሻለኩም ነቲ ፕሮዳክት ክዝርግሖ ዝኽእል። ግን ብዝያዳ እቲ ኣብ ቪድዮ ረኣይዋ እንድሕር ተገዳስነት ኣለኩም። ኣነ ጥራይ እንታይ ዘይደሊ፣ ንዘይፈልጥ ሰብ ዘይከውን ፕሮዳክት ከይገዝእ፣ ንጥዕንኡ ሓደገኛ ዝኾነ ወይ ዋግኡ ዘይግብኦ፣ ማለት ኩላትና፣ ማለት ገንዘብ በዚሕና ኣይኮነን፣ እኹል ሓላፍነት ኣለና። ገንዘብ ናብ ጥዑይ ክነዋፍሮ ኢና ንደሊ እምበር፣ ንዘይከውን ፕሮዳክት ብሽሙ ድዩ ብፅቡቅ ሬክላም ወይ ብእምነት ኢልና ስኒ ዘይከውን ክንገዝእ ኣይንደሊን ኢና። ካብ ኩሉ ከዓ ግዜና ክነጥፎ ኣይንደሊን ኢና። ከምኡ ከዓ እምነትና ከዓ ንክነጥፎ ኣይንደሊን ኢና። በርከቲ እምነት ናትካ እንድሕር ሓንሳብ ኣብ ሰብ ክትሕድሮ ትኽእል ተተንኪፉ፣ ድሓር ከማን ኣይትደፍርን ኢኻ። ካልእ ግዜ ሽዑ ሓደ ሰብ ካልእ ፅቡቅ ኦንላይን ቢዝነስ እንድሕር ኣቕሪብልካ፣ ዋ፣ ኦንላይን ቢዝነስ ኒ ኢደይ ሓሪረ እየ፣ ድሕር ሕጂ በቃ ከም ሸይጣን ኢኻ ትሪኦ እቲ ኦንላይን ቢዝነስ። ናይን ከምኡ ኣይኮነን። ግን ኦንላይን ቢዝነስ ጥዑይ ኣሎ፣ ዘይጥዑይ ኣሎ፣ ክንፈላለየ ኣለና። ከምዚ ምሻለኩም ጸሊምን ጻዕዳን ኣይኮነትን ዓለም ከዓኒ። ኩሉ ግዜ ኣዛዊርካ ክትሪኦ ኣለካ። በርከ ብዙሕ ግዜ ከምዚ ክላእ ኦንላይን ቢዝነስ ኩሉ ናይ ሓሶት እዩ፣ ክላእ ኦንላይን ቢዝነስ ሓደገኛ እዩ፣ ከምኡ ዝሰማዕኹ ወይ ኣብ ኮመንት ዝረኣኹ ከማን ኦንላይን ቢዝነስ የፍርሓኒ እዩ። ናይን ክትፍትሾ ኣለካ ጥራይ። እንድሕር ዝኾነ ተጠራጢርካ ከዓ ኣብ ዝኾነ ኮመንት ንካልኦት ሰባት ሕተት። እስኻ እንድሕር ኣፍልጦ ዘይብልካ፣ እንግሊዝ ድዩ ወይ ክትሓትት እንድሕር ዘይከኣልካ፣ ሕተት ኢኻ፣ ኣብ ክስታይ ሕደገልና፣ ኣብ ዝኾነ ኮመንት ሕደግ፣ ንሕዋትካ ሕተት፣ ወይ ድማ ኣብ ዝኾነ ላይፍ ኣቲኻ ከምዝን ከምዝን ኢሎምን ኣለዉ እሞ እዚኣ ሰሚዕኹማ ዶ ትፈልጡ? በርከ ኣብዚ ኸማን ኣስማት እንድሕር ኢለኩም ብዙሕ ዓይነት እዩ ዘሎ። ኣብዚ ሕጂ ሎሚ ቕነ፣ በብዓይነቱ ሰሚዐ ኣለኹ ኣብዚ ቲክቶክ ናይ ሓበሻና ኸማን። ስለዚ ስኒ ዘይፈልጦ ኣነ ኸማን ብሕጂ ክመጽእ እዩ። በርከ ኩሉ ግዜ ሓድሽ ሽም ሒዞም እዮም ዝመጹ እዚኦም ዓይነት ኮምፓኒ፣ ተረዲእኹምኒ? ብዝያዳ ግን፣ ኣነ ኢለኩም ዘይኮንኩስ ኣብ ኢንተርኔት ፈትሽዎ። በቃ እዚኣ እያ ዝበለጸት። እቲ ሰብ ዘምጽኦ ከዓኒ ክቕበሎ ኣለዎ እቲ ክሪቲሲዝም። እንዳ እሱ ኸማን ንባዕሉ ብዙሕ ግዜ እንታይ እያ ዝተብሂለባ፣ እቲ ሰብ ዘምጻልና ንባዕሉ ወላ ሓደ ኣፍልጦ የብሉ፣ ብእኹል ኣፍልጦ የብሉ። ወላ ሓደ እኳ ክብል ኣይክእልን እየ፣ እቲ ፕሮዳክት ይፈልጦ እዩ እምበር ኣይምስኣተዎን ነይሩ። ኣብቲ ኮምፓኒ ከኣ ኣሎ ብዓቢኡ ግን፣ ወይ እቲ ፕሮዳክት ከማን ተጠቒሙሉ ኣሎ፣ ኣብ ነብሱ ሰሪሑ ይኸውን፣ ግን ሳዕቤኑ ይፈልጦ፣ ናይ ውሽጡ ይፈልጦ፣ እንታይ እዩ እዚ ፕሮዳክት ዘለዎ፣ እስከ ኣረድእኒ እንድሕር ኢልካየን ወይ ኢልካያ፣ ኢልካዮም ከረድኡኻ ኣይክእሉን እዮም። ከረድኡኻ ኣይክእሉን እዮም። ስለምንታይ እዚ ፕሮዳክት ኣብ ነብስኻ ዝሰርሕ፣ መዓስ እዩ ዝሰርሕ፣ መዓስ እዩ ዘይሰርሕ እንድሕር ኢልካ ኣይፈልጥዎን እዮም። ንሳቶም ተጠቒሞምሎም ኣለዉ፣ ኣብኦም ሰሪሑ ኣሎ። እንታይ ኣፋውስ ኣለዎ፣ እንታይ ትሕዝቶ ኣለዎ ግን፣ ስለምንታይ ዋግኡ ክንድዚ ወላ ሓደ ክረድኡኻ ኣይክእሉን እዮም። እቲ ቢዝነስ ሞዴል ንባዕሉ ፈጺሙ ኣይርድኦምን እዩ። ካብ ምንታይ እዩ እቲ ገንዘብ እሳቶም ዝኽፈሉ ዘለዉ፣ ካብ ምንታይ እዮም እሳቶም ከ ዝኸስቡ ዘለዉ ልክዕ ኣይፈልጥዎን እዮም። ኣነ እዚኣ ኣስተብሂለ ኣለኹ። ስለዚስ ንኹላቶም ከማን ክትሕዘሎም ኣይትኽእልን ኢኻ። እሳቶም ንባዕሎም፣ ያ፣ ክስታይ ስለ ብእምነት እዮም ኣትዮሞ ዘለዉ ብሓጺሩ። ንዓኻ ከኣኒ እሳቶም ናቶም ከየጸራረዩ፣ ከይፈለጡ፣ ኣፍልጦ ጸፊሕ ከይሃለዎም፣ ጽቡቕ ኢሉ ከኣ፣ ጽቡቕ እዩ፣ ጽቡቕ ተመክሮ ጥራይ ዘለኒ፣ ክንድዚ ገንዘብ እየ ዘእትው ኢሎም ከኣ ንዓኻ ከማን ክእትዉኻ ይደልዩ። ሕጂ እንታይ እዚ እኹል ኣፍልጦ ዘይብሉስ ንኻልእ ሰብ ከኣ ጭራሽ ኣፍልጦ ዘይብሉ መሊሱ ኣብ ዘይከውን የእትዎ ኣለዎ ብሓጺሩ። ጽባሕ ንግሆ ግን ተሓታቲ ናይቲ ፕሮዳክት ከኣ ክኾኑ ኣይደልዩን እዮም። ኖ፣ ኖ፣ ናትካ ምርጫ እዩ እንድሕር ኣቲኻ ከኣ እዮም ዝብሉ ኩሉ ግዜ። እዚ ናትካ ምርጫ እዩ። እዚ ወላ ሓደ ከኣ ኣይረድኡኻን እዮም። ኣነ እኳ ጽቡቕ እዩ ንዓይ ኢለ እየ ጥራይ ዝብለኩም ዘለኹ። ናይ እዚ ግን ኣይከውን እዩ። ወይ ሙሉእ ሓበሬታ፣ ሙሉእ ክስታይ ሒዝካ ባዕልኻ ንዓኻ ክርድኣካ ኣለዎ ቅድሚ ናብቲ ሕብረተሰብ ምምጻእኻ፣ ወይ ድማ ክትመጽእ የብልካ ናብቲ ሕብረተሰብ። እዚኣ ናተይ መርገጺ። በቃ ባዕልኻ ከማን ክተጻርይ ኣለካ ቅድም ንኻልእ ከይጠበስካ። በርከ ብእምነት፣ ብናይ እምነት ሰንሰለት ዝኸይድ ስኒ ጽባሕ ንግሆ ደኣ መን እዩ ክሕተት? ተረዲእኩምኒ? ናይ እዚ ፕሊስ፣ ከምኡ ዝበሃል ከኣ የለን። ኣይፈልጥን እየ፣ ኣይፈለጥኩን። ኦፍ ኮርስ ብሕጋዊ ከማን ክትሕዞም ኣይትኽእልን ኢኻ። በርከ ብምርጫኻ ኢኻ ኣቲኻ፣ ብምርጫኻ ከኣ ኢኻ እቲ ፕሮዳክት ትገዝኦ ዘለኻ። ማለትስኒ ቀሊል ኣይኮነን ብሓጺሩ፣ ብሕጋዊ መገዲ እምበር ኣብ ገሊኡ ክትሕዞም ከማን ትኽእል ኢኻ። ግን ከቢድ እዩ ብሓጺሩ። ኣብ ከምኡ ከኣ ክንበጽሕ ኣይንደልን ኢና። እንታይ ኣምጽኦ ክስን ገለን ንኹላትካ ስኒ መዳኸሚ እዩ። ኣብ ንምሸቱ ከኣ ክሳራ እዩ ንኹላትካ። ግዜኻ ድዩ፣ ገንዘብካ ድዩ፣ ናትካ ሓይሊ ድዩ፣ ኤነርጂ ድዩ፣ ሕውነትካ ትኸስር ካብ ብዓቢኡ። ኣብ ከምኡ ክንበጽሕ ኣይንደልን ኢና። ቅድሚ ምምጻእና ግን ክነረጋግጽ ኣለና በሃሊት እየ። ነቐፌታ ከኣ ክንቅበሎ ኣለና ክንድኡ ገንዘብ እንዳእተና። በቃ እዚኣ እያ። ደሓር ተገልቢጥና እቲ ሰብ ቀኒኡ ዶ ከካፍኣና ደልዩ ዶ? ናይ፣ ናይ፣ ከምኡ ዝበሃል ነገር የለን። ማለት ስኒ፣ ኦፍ ኮርስ፣ ሕስድና ኣሎ፣ ዝዕንቅፈካ ሰብ ኣሎ። ግን እቲ ሰብ እኳ ስለምንታይ እዩ ከምኡ ዝብል ዘሎ ከኣ ይርድኣካ ኣሎ። ንዓኻ ጸሊኡ ኢሉ ኣይኮነን፣ ተረዲእኩምኒ? ጭብጢ ኣርቲክል፣ ጭብጢ ሪሰርች ዝገበሮ ነጥብታት ኣሎ። ስለዚ ስኒ ነቲ ሰብ ከማን ስኒ መሊስካ ዳውን ትገብሮ፣ ነቲ ሰብ ሓበሬታ ዘምጻልኩም ዘሎ ወይ ዘምጽእ ዘሎ ናብቲ ሕብረተሰብ ኣቃሊዕኻና ኢልካ፣ ናይ፣ እዚ ከማን it's not fair። ኩሉ፣ እስኻ ከም ሰብ ጽቡቕ ጎኒ ክህልወካ ክእል እዩ፣ ጌጋ ጎኒ ከኣ ክህልወካ ክእል እዩ። እቲ ጽቡቕ ጎንኻ ጽቡቕ ትገብር ኣለኻ፣ ንፉዕ፣ ነቲ ሕብረተሰብ ከምዚ ጌርካ ክንብለካ ንኽእል ኢና። እቲ ጌጋ ጎኒ ከኣ ክንነቕፎ ይፍቀደልና እዩ። በቃ እዚኣ እየ ክብለኩም ዝደሊ። Thank you። እዚ ናይ ኢንተርናሽናል እዩ ኩሉ። ፕሊዝ ረኣይዎ፣ ፈትሽዎ ኩሉ። Thank you። ባይ። እዚኣ ቪድዮ ከይትነውሕ እምበር ካልእ ነጥብታት ነይርኒ እዩ።